ህወሓት ንስርዓት ብልጽግና መልሲ ሂቡ ዘራይ ዝእልሽ ስርዓት ብልጽግና እምበር ህወሓት ኣይኮነን ክብል እውን ነቲ ቀዳማይ ሚኒስትር አብይ አሕመድ ኣብ ፓርላማ ዝሃቦ ሓሳብ መልሲ ይብሉ ዋይነት ንትምክሕቲ ዘይኮነ ክስዓር ክንብርካኽ ክግዛእ ዘይክእል መንነት እዩ ውግእ የሚልካ ብውግእ ዝውዳእ ነገር የለን ተዋጊና ኢና ከም ህዝቢ ሕዚ ናብ ሰላም ንመለስ بحيل ويانايت مريغو بمحلال كتما مغلق تميتنا عشرتنا عبالات ودا بحيل وياناي مريغو بمحلال كتما مغلق مزبيت صفت ملشاتا كتما بمتحبار حيل وياناي بزبل ودا بسطنهم زما كلازتستا ابتا كتما كابزر كباشواتين كفلات كتما تا صوتاتو مخانم تغليتيو ابت مدرخ مراقات رغبهم نتمرات ملكتم قاف حكم زعلفو كتبا كتما مغلايت هايل ارغاويز بزغراي زغاطو حدغالونا كلهم ودابታት በመጠናኻር ዘስገር መሃን ደሞ አብሪያውም ማህታ ትግራይ ደጀነን ግንባርን በመተሳል ከምዛወዝ ገለጦቶም ከቲባ ሰመሩ አካላት አቡሽት ደጀን ዘሎ ሰላም ዘውሐሱ መሃን ወድማ ተዛሪቦም እዮም ግፋም ብናው ሰይፈልጥን ያለከለ ኣብ ፌስቡክ ምስ ሃገረ ይሩ ያለሁ ናይ አርቲፊሻል ኢንተለጀንስ ናይ አይ ቅንብርዲስ بتخكلكم الذي سيفلت أي لك اللهم ህወሓት ንስርዓት ብልጽግና መልሲ ሂቡ ዘራይ ዝእልሽ ስርዓት ብልጽግና እምበር ህወሓት ኣይኮነን ክብል እውን ነቲ ቀዳማይ ሚኒስትር አብይ አሕመድ ኣብ ፓርላማ ዝሃቦ ሓሳብ መልሲ ይብሉ ቀዳማይ ሚኒስትር አብይ አሕመድ ብሰሉስ ፓርላማ ኣብ ዝሃቦ መብርሂ ሽም ህወሓት እናልዕሉ ብተደጋጋሚ ክኸሱ ተሰሚዖም እዮም ህወሓት ደርጊ ብዝሰዓረሉ ናይ ቀደም ስልቲ ጓዓዝ ከም ዘሎን እዚ ድማ ከም ዘየዋጽኦን ምግላጾም ይዝከር ህወሓት ምስ ሻዕብያ ኮይኑ ንደርጊ ስለ ዘውደቀ ሕዚ ዝኣረገ ስልቲ ሒዙ ንብልጽግና ودخم زي خل زجلسوتهم قدماي ሚኒስትር ሻዕብያ ወያነን ሱዳንን ተሪፎ ኻሊ እንተ ዝሕወስውን ኣብ ላዕላውነት ኢትዮጵያ ስግኣት ከም ዘየምጹ ገሊጾም እዮም በውሃብ ቃል ወቢሉ መልስ ዝሃበ ህወሓት ዘረባ አብይ አሕመድ ካብ ፍርሕ ዝነቐለን ውሽጣዊ ጸገማት ንምሽፋን ዝተበገሰን ሓሳብ ከም ዝኾነ ይገሊጹ ቀዳማይ ሚኒስትር አብይ ሽሞም ከይጠቐሱ ህወሓት መፈጸሚ ናይ ደገት ዋሳኣት ከም ዝኾነ ገይሮም ዘቕረብዎ ክሲን ወሃብ ቃል ኣይተ ሚካኤል አስገዶም ዘራይን ልፍንትን ዝእልሽ ስርዓት ብልጽግና እምበር ህወሓት ይኹን ህዝቢ ትግራይ ኣብ ውሽጣዊ ኣቕሞም ዝተደረኹ እዮም ኩሉ መሊሶም ቀደም ይኹን ሕዚ ህዝቢ ትግራይ ኣብ ውሽጣዊ ኣቕሙ ተኣማሚኑ ከም ዝቃለስ ብምግላጽ ብናይ ባዕሉ ዕላማ እንተተሰሊፉ እምበር ንዓ ሓግዘኒ ኢሉ ዝዕድሞ ዝኾነ ሓይሊ ከም ዘይህልውን ኣረጋጊጾም ኣብ ባዕልና ኢና ንተኣማመን ዘይከምኦም ንማንም ኣብ ክንዳና ክቃለስ ኣይንዕድምን ኢና ዝበሉ ኣይተ ሚካኤለም ንኻልኦት ተዋሳእቲ ክቃለሱ ዝዓደመ መንግስቲ ፌደራል እዩ ንሕና ግና ኣብ ካልኦት ኣይንምርኮስን ኢና ኣብ ሓይልና ኢና ንኣምን ብምባል መልሲዎም ምስ ውዕሊ ፕሪቶሪያ ኣተሓይዞም አብይ አሕመድ ውዕሊ ፕሪቶሪያ ድርድር ጥራሕ ተገይሩ ውሰድ የብሉን ሰዓርን ተሰዓርን በሓደ ከፊሎም ዝኸተምዎ ውዕሊ ንዝበልዎ ድማ ኣይተ ሚካኤል ዝሰዓረ ኣካል ምስ ተሰዓረ ከፊሉ ስምምዕ እንትፍጸም ኣብ ዓለም ተራእይ ኣይፈልጥን መንግስቲ ፌደራል ንባዕሉ ዝጠቕሞ ከም ዝኾነ ኣሚኑ ዝፈረመ እምበር ስለ ዝሰዓረ ኣይኮነን ብምባል ነፂገንዎም ከምቲ ቀዳማይ ሚኒስትር ዝበሎ ስለ ዝተሰዓርና ኢና ነቲ ስምምዕ ፈሪምና ኢሉ ምስ ዝተሰዓረ ውድብ ኣይትደራደረን ኢኻ ክስዕሩና ስለ ዘይከኣልዮም ናብ መኣዲ ድርድር መፅኦም ንሕና ነቲ ስምምዕ ዝፈረምናሉ ምክንያት ንረብሓ ክልቲኡ ወገን ስለ ዝኾነ ይክብሉ መልሲ ይወምሉ አብይ አሕመድ ህወሓት ኣብነት ፖለቲካ ምሳሪ ብምባል ህወሓት እቲ ባሪሓ ሻዕብያ ድማ ትሊዓት ነቲ ልዓት ብኢዱ ዝሓዘ ስውር ሓይሊ ድማ ቀንዲ ቀላሲ ምዃኑ እዮም ተዛሪቦም ነዚ ሲዕቡ ሻዕብያ ብሚኒስትር ሓበሬታ ኣይተ የማነ ገብረ መስቀል ኣቢሉ መልሲ ምሃቡ ዝዝከር እዩ ሚኒስትር ሓበሬታ ኤርትራ ኣይተ የማነ ገብረ መስቀል ኣብ ኤክስ ኣብ ዝጸሓፍዎ ጽሑፍ ውድብ ብልጽግና ሸለልትነት ዝተመልኦ ዘባዊ ፖሊስታት ብምኽታሉ ምስ ጎረቤት ሃገራት ክሳነ ከም ዘይከኣለ ገሊጾም እዮም ኣይተ የማነ ብልጽግና ኣብ ቀርኒ ኣፍሪካ ዝጸንሐ ወጥሪ ኣዲስ ኣበባ ምስ ሶማሊላንድ ዘካየደቶ ናይ ምርዳእ መዘክር ሕቶ ላዕላውነት ተበጻሕነት ባሕሪ ንምዝጋብ ዝምልከት ዘውፅኦ ተደጋጋሚ መግለጽታት ሓዊሱን ከምኡውን ንሓይልታት ቅልጡፍ ደገፍ ሱዳን ከም ዝድግፍ ብምሕባር እዚ ድማ ኣጋጢምዎ ካብ ዘሎ ውሽጣዊ ሕለኽለኽ ንምህዳም ዝኸዶ ስልቲ ከም ዝኾነ እዮም ገሊጾም ዝወረደ መደብ እውን ኣይፈልጥን ብኸምዚ መንገዲ መደብ ተዋሂቡና ዝብል እውን ኣይርአኹን بأم كم زولا وتخبها لكن نسمع لنا مع ملسي قلت إيه أنا سيفلت أنا كذا عيفلت أنت اللي يجن جاي أقول ما إن كم تقفف نايت سمعنا نتيجون كذا كذا الله قفهم بالله سيفلت أنا لك الله أو فيسبوك مس حجر يجري الله نعرف فشل إنتليجنس ناي أي نبرديس بتخكلكم الذي سيفلت أي لك الله أي قادلين تقرأ على تفلت زولت اللي وبتأواجه حتى سكبات تأواجه لا سرعة إلا اللي خان قوم زول محلا ينفلتن قوم زول أنت اللي قلنا تصارينات حتى تنتك من الرجال زينا إلهم فساتونا من قصة أكلاتهم محاورهم جوز أحمد اللي أتصاريهم زقورهم أنت اللي هنسمينا كهادو كترنا فوز عظمة أنت اللي يتحزت رح أنت يكونس يحتطوني شو هذا خطرني يخدم مسرح الله زي عالم لخ حكيه كهادو تعلم كمان صار وأنا كنت خاين ما توني زفرد
تي ناي فيسبوك ناي محاورة درجة واجواج ناي طلعت تودو واجواج أنا بتعب من النسيك وانكم اللي سدلي قفا زبهالما طلعت وصوصمي مثلا ندرجونا يمتنا حزيرو ندرجونا يمتنا سمي معراب بتاع قفا طلع على تسمع تفلت أنا نقولك سمي معرابون ويزح فاتو من هذا يقعد النزول مزل أنا جوا ما أخذ يفلت نفتزوا أنا هذا يقعد النزول واينت نتمكحت زي كونه كسعار كمبركاخ كجزاء زي كالمننتي كبيد جزي كحلف خيلي أمود أتاجن سعر خوت أزغل مننتي إذا مننت زي تمال 360 ديجري تخبيبو بيج كان قبل عليو حلقة خورد كله نكيت زوات مننتي نبعلو زي حجي خون زقبو أزنا برخم مجمريا أمونجو هزب أتران هزب تجراين زقبر زلون هيتصمدو مسرح دحرم الحان تجراوينت زمتين تجراوينت انت زمكيتو انت زي دحنيرو لو متهرخ تجراوي كالو مخنا زمن النت زي نت بدحر مجزأت خسر راح زدلي حدش من النت زت صارر مالت هيكونن بقوندو خا زمن النت زي اب إرتران اب تجراين زلي بخلت وجن زلو حيال قنصي خا نزخلو مدخن فتيرو سلازي أصفح حبينا نحسب تجراوينت دي سعر من النت يخن بالكلا زمن النت زي أكلتي عدلو تجراين مسنات قصيركا زي وده شفشاف هلكيتن برستن أبصحلنايو يخون بر حزب تجراي زرعي أي برسن مرتي أي قرسن كبرين من النتين أي رخصن يلوم أب جنبار دجنن وصعن حدنتو أستيمو مكيتو استمالت سنتت عجيتيوم كبرسو وزمصو صلاتي صراريغو كاب كفالات تجراي بموصا سرعت بلصغنا سممع سلام بريتوريا تجديدو خفرم كم زغبرو زفلاتيوم بزي مسارات تجراي سممع سلام بريتوريا نختكبر نوي حرقت انت خدتون سرعت بلصغنا بزفطرم عنقفتن مفرستن تግባራት كسمر ايكعلن سممع سلام بريتوريا زفرارم اكلاتون انت خونه بستغبرلهم تصبيت لك حلافنتهم كواصو ايكعلون سلازخونون دحر بزح تعجستن محصنتان اتي سممع كم زفرسه بمردا بحزبي استمرصه منغستي نابوتو تمليسو خمرح توسينو ناب متعرراي تاتييوم بزي مسرت ما بهراوي كللاو منغست تግራይ كم بحدش حقافين مساتفين بزخونه ملكعو تمعراريو بيت مخري فصامي سراح اطايشو ناب سراح اتيلهم بهراوي كللاوي منغست تግራይ وشطاوي عقمنان عرسه مركوسنان بمتنخار ግዛታው حدነት تግራይ بمرغغاص مختنا بملؤነት بمعوات ኣብ ትሕቲ ወረርቲ እስሳቀዘል ህዝብና ሓራخوጽ استسددن استمازابلن ህዝብና ናብ መረበቱ ክምለስ ብምግባር ቁልፊ አጀንዱ ገይሩ ኣብ ምስራሕ ይርከብ ይኹን እምበር ጀኖሳይዳው ስርዓት ብልጽግና ጎና ጎኒ ምፍራስ ስምምዕ ሰላም ፕሪቶሪያ ንትግራይ ብኹለ መዳይ ብምዕጻው ክትስኮንን ክትማስንን ምግባር ማዕለያ ዘብሎም ኣነወርቲ ተግባራት እናፈጸመ መጽዩ ኣብ ዝቀረባ እዋናት ድማ ዝተኸለፎ ጀኖሳይድ ንምዝዛም ዘኽእሎ ኩናትን ምጅማር ኩሉ ዓይነት ምድላዋት ወጊኑ بpolitikaውን ወታደራውን መራሕቱ ከምኡውን ተመወልቲ ኣቢሉ ኣብ ልዕሊ ትግራይ ሰፊሕ ናይ ጽሊ ፕሮፓጋንዳ ኣብ ምንዛሕ ይርከብ ካብዚ ሓሊፉውን ናብ ናይ ድሮን መጥቃዕታት ናብ ናይ ሰራዊት ምቅርራባትን ምትንኳያትን ዝተሰጋገረሉ ኩነታት ይረአሎም ብምዃኑውን ከም መንግስትን ህዝብን ትግራይ ኢድናን እግርናን ኣሳሲርና ጥፋኣትን ብርሰትን ክንጽበስ ስለዘይግባ እንተስ ንሰላማዊ ዝርርብ እንተስ ዝመጽእ ሓደጋን ምምካት ብኹሉ መዳይ ውሽጣዊ ዓቕምናን ዓርሰ ምርኮሰናን ምጥንኻር ሞራላውን ሕጋውን መሰል ጥራሕ ዘይኮነስ ግዴታናውን እዩ ስለዝኾነውን ከም መንግስትን ህዝብን ኣብ ልዕልና ዝፍኖ ዳግማይ ጀኖሳይድ ክንከላኸል ግቡእን ግዴታን ምዃኑ ኩሉ ክፈልጦ ይግባእ ብዝተኣሳሰረ ድማ ኣጀንዳታት ብልጽግና ኣብ ትግራይ ምዕዋት ኣብይዎም ብውዒ ቃልሲ ኣመራርሓናን ህዝብናን ዝተተፍኡ ተመወልቲ ትግራይ ኣብ ምጽላም ወጊሑ ይመስዮም ኣሎም መንእሰይ ትግራይ ተታሊሉ ካብ ዓዲ ክወፅእ ለይትን ቀትርን ይሰርሐለው ብፍላጥ ይኹን ብዘይፍላጥ ገለ ወገናትውን ገበናት ጀኖሳይደር ስርዓት ብልጽግናን ሓሻኽሩን ዝሽፍን መኸተ ህዝቢ ትግራይ ዘዕንቅፍ ተግባራት ይፍጽሙ ንዕዘበለና ይኹን እምበር ተታሊሎም ዝወፁ መናእሰይ ካብ ሰይፍን ሓውን እቲ ተጋሩ ከም ዘርኢ ዝጸልእ ስርዓት ከም ዘየምልጡ ክፈልጡ ይግባእ ክብረትን ጅግንነትን ምስ ህዝብኻ እዩሞ ደጊሞም ከሓስቡን ዓዶም ክምለሱን ይግባእ መናእሰይ ትግራይ ብልጽግና ካብ ዘካይዶ ዘሎ ግፋ ክብርን ሞራልን ተጋሩ ዝግህስን ንጸገም ጥዕና ዘቃልዕን ተግባራት ዓርሱ ኸድሕን ይግባእ ብቐንዱ ግን ፍትሓዊ ቃልሲ መኸተ ህዝቢ ትግራይ ንኽዕወት ዘኽእልዎ ሕልፍን ትርፍን ምኽንያታት ስለ ዘለውዎ ናይ ግድን ክዕወት እዩ እንተኾነ ግን አንጻር ቃልሲ መኸተ ህዝቢ ትግራይ ምስ ጀኖሳይደር ስርዓት ብልጽግና ተሰሊፎም ነውሪ ዝፍጽሙ ዘለው ኣካላት
ናይ ግዜ ጉዳይ ተዘይኮይኑ ካብ ናይ ታሪክ ሞራልን ሕግን ተሓታትነት ፍጹም ዘየምልጡ ምዃኖም ክፈልጡ ይግባእ ኣብ መወዳእታ ሕዚ እውን እንተኾነ መንግስትን ህዝብን ትግራይ ጸገማት ብሰላማዊ መንገዲ ንኽፍትሑ ባህጎም እዩ ጥራሕ ዘይኮነስ ዝከኣሎም ኩሉ ይገብረለው መማረፂኡ ሰላም ንዝገበረ ዝኾነ ኣካል በረና ኩሉ ግዜ ክፉት እዩ ይኹን እምበር ዕድል ሰላም ዕጹብ ብምግባር ህዝቢ ትግራይ ኣሰኩንካ ንምጽናት ዝግበር ዝኾነ ዓይነት ፈተነ ዝኸፍአ ሓደጋ ካብ ምምጻእ ሓሊፉ ካልእ ከስቢ ክህልዎ ኣይኽእልን ስለ ዝኾነ እውን ብሰላማዊ ድርድርን ዝርርብን ዝፍታሕ ጸገም እምበር ብዋሕዚ ሓሶትን ለኻዕኻዕን ዝኹለፍ ቃልሲ መኸተ ህዝቢ ትግራይ የለን እውን ክህሉ እውን ኣይኽእልን መኸተና ንብሔራዊ ህላወና ብሔራዊ ሓድነትና ንሉዓላውነትና ቢሮ ጉዳያት ኮሙኒኬሽን ትግራይ ሓምለ 4 2018 ዓመተ ምህረት መቐለ